ሰላማት፣ ኣብ ናይ ሎማዓንቲ መደብና ሓንቲ ሓፍትና እውን እቶም ዝበደሉ ኣወዳት ናብ ፖሊስ ከይጠርዓ ኢኽን ብጸለምቲ ጌርክን ኣቕትልኦም እንዳበለት እያ። ፖሊስ ዝበሃል ከይትኸራ ባዕልኽን ጸለምቲ ጌርክን ኣቕትልኦም። ብዛዕባ ናይ ኢኳቶር ጊኒ ፕሬዚዳንት ክንርኢ ኢና። እሱ እውን ምስ 400 ደቂ ኣንስትዮ ጾታዊ ርክብ እናገበረ ቪድዮ ተለቒቕዎ። መላጣ አትበሉ፣ መላጣ ክብር ነው። እሱ ጥራይ ዘይኮነስ እተን ደቂ ኣንስትዮ እውን ሰበይቲ ፓስተር፣ ሰበይቲ ሓፍቱ፣ ደቂ ሓፍቱ፣ ደቂ ሓዉ ከም ዝኾነ መረጃ እንዳተነገረ እዩ። ብዚ ተወሳኺ እውን ኣዳነች ኣበቤ ወይ ድማ ናይ ኣዲስ ኣበባ ከንቲባ ምስኡ ተራኺባ ነይራ። ከምኡ እውን ቪድዮ ከይህልያ እንዳተፈርሐ እዩ። ብተወሳኺ እውን ካብተን 400 ደቂ ኣንስትዮ ሓንቲ ዓርሳ ኣጥፊኣ፣ ከምኡ እውን ኣብ ጀርመን ወይ ድማ ኣብ ቤልጅየም ዝተቐተለት ሓፍትና ቀታሊኣ ቃሉ ሂቡ ኣሎ። ንሳ እያ ብካራ መጺኣትኒ። ተወሳኺ እውን ተፈሪድዎ እኒኦ። ክንደይ ምዃኑ እንደገና ኣብ ሙሉእ ቪድዮ ሓቢርና ክንሪኦ ንኾን ኢና። እና እዚኦም እንታይ ይመስሉ እንደገና ሓቢርና ጻንሒት ትገብሩ ኢኹም። ሓድሽ ዝኾንኩም ነዚ ቻናል እንደገና ሳብስክራይብ እና ላይክ ምግባር ጀምርዎ። እዚ ቪድዮ እዚ ቀጥታ ናብ ቪድዮ ንኸድ። እስቲ ፈለማ ቪድዮና ኣብ ሶሻል ሚድያ መነጋገሪ ነገር ዝኾነ ክንርኢ ኢና። እሱ እንደገና ዘውዝንዮ ሓደ በዓል ስልጣን 400 ቪድዮታት ወፂእዎ እኒኦ። እሱ እንደገና ምስ ዝተፈላለያ ኣባላት ጾታዊ ርክብ እንዳገበረ እዩ። ነሽነሽ ለሃቦ መብርሂ እኒኦ። እሱ ሰሚዕናዮ ንምጻእ። ጉድ እዩ፣ ጉድ እዩ፣ ጉድ። ጉድ እዩ ንሰምዖ ዘለና። ቡን እንዳሰተኹም እትው እትው በሉ። ቡን እንዳሰተኹም ናይዚ ወዲ ዜና መቸም ሰሚዕኹም ቀኒኹም ኣለኹም። ምስ 400 ደቂ ኣንስትዮ ኣብ ኢኳቶሪያል ጊኒ እዩ ሓዲሩ። 400 ቪድዮ ተዘርጊሑ እዩ። ካብዘን ኩለን ዝተዘርግሓ በዓል መን እየን እንተበልካ፣ ሓለፍቲ ሚኒስተራት፣ ሓለፍቲ ሃብታማት፣ ሓለፍቲ ናይ ቤተክርስትያን ፓስተር፣ ኣዝማዱ፣ እተን ደቂ ኣንስትዮ ዝገደፈለን የብሉን። ጉድ እዩ። ሕጂ ክንማኸር ቡን እንዳሰተና፣ ጓል ኣንስተይቲ ባዕላ ክትፈቱ፣ ባዕላ ፈትያ ስነ ስርዓት ገይራ ሓዳራ ክትገብር ኣለዋ እምበር፣ ንጓል ሓሊኻ ኣይትሕልዋን። ሚኒስትሪ ጸጥታ ናይታ ሃገር፣ ናይ ሃገር ጸጥታ ዘመሓድር ናይ ሰበይቱ፣ ናይ ሓዳሩ ጸጥታ ግን ኣይሓለወን። እቲ ሃገር ይሕሉ፣ እዝን ሰበይቲ ይጻወተላ። ናይታ ሃገር ሚኒስትር ጥዕና ንሱ ሃገር ይሕክም፣ እዚ ንሰበይቱ ይሕክማ። ናይዚ ኣባት ነብሱ፣ ኣባት ነብሱ ፓስተሩ ሰንበት ሰንበት ምስኦም ጸሎት ትገብር፣ ሰኑዮ ሰሉስ ናብ ጸሎት ንሶም ምስ ከዱ ተሓቢኡ፣ እዚ ኸኣ ንሰበይቱ ኣብ ዓራት ጸሎት ይገብረላ። ቱፍ፣ ቱፍ፣ ሕማቅ ግዜ። ሃብታም ጓል ክትዕውር ካብ ተረኸበት፣ ሰይቲ ሃብታም ክትዕውር ካብ ተረኸበት፣ ሰይቲ ፓስተር፣ ሰይቲ ማስተር ክትዕውል ካብ ዝተረኸበት፣ ሰበይቲ ፈትያ ደኣ ሓዳር ትገብር ኣለዋ እምበር፣ ሓሊኻ ኣይትሕሎን፣ ሓሊኻ ኣይትሕሎን። እቶም ኣወዳት ኣሕዋትና ጓል ክሕልዋ እየ ትብሉ፣ እወ፣ እወ፣ ጓል ክሕልዋ እየ ትብሉ፣ ግን ጓል ሓሊኻ ኣይትሕሎን። ባዕላ ፈትያ እያ ሓዳር ትገብር ዘለዋ። ስለዚ ኣይትጠርጥርወን፣ ሞባይለን ኣይትፈትሹ፣ ምስ መን ተጸሓሒፍኪ ትበሉ፣ ኣቲኺ ወጺኺ ትበሉ። ስቕ ኢልኩም ደኣ ቡንኩም እናሰተኹም፣ ኣንቱም ኣቦይ ስላሴ ካብ ከምዚ ኣድሕኑና ኢልኩም ጸሎት ግበሩ። እዞም ኣሕዋተይ፣ ብሩኽ ቀዳመ ሰንበት፣ ብሩኽ ቀዳመ ሰንበት ኣየሰኣእነና። ከም ትሪእዎ ኣለኹም እየ ከዓ ኣጓላት 400 ቪድዮ ማለት እኮ ብደገና 400 ቪድዮ ምስ ሓደ ወይ ምስ ክልተ ይኾነ፣ ምስ ዝተፈላለዩ ኣጓላት ካብ ፓስተር ጀሚሩ እሽካል ናይ ቤተሰቦ ዘመዳት ወይ ድማ ንሓዉ ሓፍታ ገለ ጀሚሩ ማለት እዩ። ንሓንቲ እኳ ነብሳ ኣጥፊኣ እያ። እሱ እንደገና ኣብዚ ቀጻሊ ቪድዮ ክንሪኦ ኢና። ብጣዕሚ እዩ ለሕዝነካ። ደቁ ብጣዕሚ እዮም ለሕዝኑኻ። ሰበይቱ ላ ጓል ሓሊኻ ኣይትሕለይ። ትኽክል እዩ። እና ንቐጽል ናብ ቪድዮ እስቲ። ባይዘወይ ቪድዮኹም ዝሕዘልክን ወዲ ኣብ ፖሊስ ዝበሃል ከይትኸራ። ባዕልኽን ጸለምቲ ጌርክን ኣቕትልኦም። ኣደ ማርያም ኣቕትልኦም። ኖርማል ላይክ ከምዚ ኣብ ቪድዮ እንዳቐረጹ ዝቐድሕዎ ገጾም ሸፊኖም ገለ ከምኣ ጌርክን ብ300 ኣቕትልኦም። ከምዛ ናይ ትመን ሽዑ እሱ ሸር ምስ ተባህለ እቶም ብዙሓት ባኮ ርእሲ ከምዚ ናቱ ስነ ስርዓት ዘይብሎም ኣወዳት ስነ ስርዓት ክመሃሩ እዮም። እንታይ እዩ በቃ ብወዲ ቪድዮ ሒዝላስ ነብሳ ቀቲላ። ሰነፍ፣ ሰነፍ ኢኻ። ብጣዕሚ ኢኹም ሰነፋት ማለት እዩ። ሰነፋት ኢኹም። ንሓደ ዘይረብሕ ንሱ ቀሲኑ ክነብር፣ ስድርኡ ቀሲኖም ክነብሩ፣ ይቕሬታ ኢሉ ነዚ ዓለም ረጊጽዋ ክነብር፣ ጽባሕ ንግሆ ተነሲሑ መንግስተ ሰማይ ክኣቱ ገለ ምኔታሲ ኣነ ንባዕለይ ነብሰይ ቀቲለ፣ ስድራይ የሕሲረ፣ ዘይከውን ታሪኽ ገዲፈ፣ ገለ ምኔታት ክነብር፣ ክመውት፣ እሞ ኣብ ገሃነም ክነብር፣ ከምኡ ዝበሃል የለን። ከምኡ ዝበሃል ኣይሰርሕን እዩ። ኣነ ኣቦይ ኣነ ኣቦይ ኣብ ልዕሊ ዓለም እንከሎ ማለት እዩ፣ ናይ ማንም ሰብ ሰነፍ ኮይነ፣ ላይክ፣ ከም ትሪእዎ ኣለኹም እዩ፣ ብጸለምቲ ጌርክን ኣቕትልኦም እንዳበለት እያ። እዚ እኳ ይኸብድ እዩ፣ ወንጀል እዩ፣ ዝለባዕሉ ሲ ወንጀል እዩ። እና ካብ ወንጀል ነፃ ትኾና እኒአክን። ንቐጽል ናብ ቪድዮ። ጀርመን ሰበይቱ ቀቲልዋ ዝነበረ፣ እቲ ቤት ፍርዲ ኸኣ እሳ እያ ብካራ መጺኣትኒ፣ ኣነ ኖትቬር ነብሰይ ክሕሉ ኢለ ተኸናኺነ፣ ሽዑ ከምኡ ኢለ ቀቲለያ ንዓ። ካብ 30 ግዜ ንላዕሊ እዩ ብካራ ወጊእዋ ቅድሚ ደቁ። ሕጂ ኸኣ ትማሊ ተፈሪዱ፣ 25 ዓመት እስሪ ቤት መጺኡ። ንዓኹም ሰብኡት ክብለኩም ዝኽእል ረእይዎ። ንስኹም ወላ ሓንቲ መኽሰብ ይብልኩምን፣ ነተን ኣንስቲ ቀቲልኩመን ሓማን ሕማቕ ተገይረን፣ ሕጂ እዚኣ ሓላፍነት እያ ከሊኣቶ ነይራ ናይተን ቆልዑት። እቲ ሓደ ቆልዓ ሓደ ዕድሚኡ፣ እታ ጓል ኸኣ 4። ሕጂ እሱ ነዚኦም ክልተ ቆልዑት ሓላፍነት ኣይነበሮን፣ ክትህቦ ኣይደለየትን፣ ካብኡ ተፈላልያ። ቃንዛ እዩ፣ ይርዳኣኒ እዩ ማለት፣ ኣነ ሃማን ርዳኣኒ ከም ኣቦ መጠን እቲ ሽግር ናይዚኦም ኣሕዋትና። ግን ነታ ሰበይቲ ቀቲልኩም ወላ ሓንቲ ተምጽኦ ለውጢ የለን። እቶም ቆልዑት ስኽትሙ ንበይኖም ይተርፉ፣ ንስኹም ትእሰሩ። ስለዚ ናብ እግዚኣብሄር ምትራፍ፣ ናብ ኣምላኽ ምትራፍ እዩ ዝሓሸ። ዴቪድ ዝተባህለ ሰብ ናይ ቀደም ሰበይቱ ዝነበረት፣ ማለት ኣደ ደቁ፣ ብካራ ተደጋጋሚ ብምውጋእ ቀቲልዋ፣ ዕድመ ሙሉእ ክእሰር ተፈሪዱ ኣሎ። ካብ ሃገረ ጀርመን። ትኽክለኛ ግቡእ ቅፅዓት ክረክብ እኒአዎ። ሰብ ዝቐተለ ግቡእ ቅፅዓት ክረክብ እኒአዎ። ዋላ ክርስቲያን ለ ማለት እዩ። ኣጓላት ግን ነዚ ክከላኸል እየ ይብላ፣ ኣጓላት ለጀሚረን እየን ማለት እዩ። ግን ኣነ ኣይመስለኒ። ዘውዝኒኦ ፍጹም ዝኾነ ጌጋ እዩ፣ ይሕሽሎ እዩ ኣነ ልብል። እና ንቐጽል ናብ ቪድዮና። እዚ ናይ ኢኳቶ ጊኒ ልባል ደገና ንእሽቲ ቪድዮ ቀሪጾም ንእሽተይ ኣምጺኦሞ እኒአው። እንታይ ኢኻ ይመስል? እዛ ዓርሳ ለጥፈአት እውን እዚኣ እያ እንዳተባህለ እዩ። እስቲ ርኢና ንምጻእ። አትበሉ መላጣ ክብር ነው። መላጣ አትበሉ መላጣ ክብር ነው። እሞ ዲኹም ግና ሃገር ክመርሕ ኢልኻ ሰበይትኻ ትጫወተት ኣለኻ፣ ብጣዕሚ እዩ ለሕዝነካ። ከምኡ እውን ኣዳነች ኣበቤ ወይ ድማ ናይ ኢትዮጵያ ስልጣን ዘለዋ ምስኡ ተራኺባ ነይራ እያ እንዳተባሃለ እዩ። ቪድዮ እኳ ኣይተለቐቐ፣ ግን ንእዋ ላወሉ ሰባት ኣብ ቲክቶክ ይፖስት ኣለዉ፣ እናፈርሑ እዮም ዝርከቡ ማለት እዩ። እስቲ ርኢና ንምጻእ። ሊሆን ነው። ድረስልኝ፣ ድረስልኝ። ኧረ እባካችሁ ዝም አትበሉ፣ ዝም አትበሉ ጌታ። ዘውዚ እኒኦ ሃመይ ኢሉ እዩ ን400 ሰባት ብሓደ ወይ ድማ ኣብኡ ምስኡ ክሓድራ ዝገብር ነይሩ? ዝኾነ መደንዘዚ ነይርዎ እዩ ላተባሃለ እዩ። ዋ፣ ኣነ እኮ ገሪምኒ እኒኦ። ብቕርሺ ከይትብሎ ካብኡ ልህፍትማ እኒኤዋ። ደቂ ሓለፍቲ፣ ደቂ ፓስተር፣ ዋ፣ ደቂ ማስተር ዝኾና። እንታይ እማ ባህመ እዩ፣ ኣነ ባህመ እዩ ልፅምደሎ። ኣብ ዘውዚ እኒኦ ዓዲ ንሓደ ንክልተ ሓደ ሰብ ምግዳይ ኣብይዎ 400 ክፀምድ ማለት ከቢድ እዩ። ኣብ ታሕቲ ትሪኦም ለክሎ ደቁ እዮም። እስቲ ዘና ኣብዚ እኒኣ ብኣማርኛ ዝኾነ መብርሂ ተዋሂቡ እኒኦ፣ ኣነ ብትግርኛ ክትርጉመልኩም እየ፣ ነንእሽተይ ላቋርፅ ስቶፕ ላግበርኩ ማለት እዩ። ርኢና ንምጻእ እስቲ። በገንዘብ በጣም የተሻሉ ሴቶች እሱ ጋር መጥተዋል። በፈቃደኝነት ነው የመጡት በርካታዎቹ። ምናልባት አንዲት ሴት ቪዲዮ ከወጣ በኋላ ራሷን አጥፍታለች። እዛ ዓርሳ ለጥፈአት እውን እዚኣ እያ። ታንቃለች። ነገር ግን ብዙዎቹ ሴቶች በፈቃደኝነት ነበር ሲሄዱ የነበሩት። ገንዘብ ፈልገው ነው እንዳትይ፣ አሁን በርካታ ሶሻል ሚዲያ ላይ የያዘው ምንድን ነው? ሴቶች ገንዘብ ስለሚወዱ ነው እሱ ጋር እየሄዱ ያሉት። ግን ጥያቄው ስለ ገንዘብ አይደለም። ዝተፈላለዩ ሲ ገንዘብ ስለ ልደልያ እየን ላብኡ ላኸዳ ነይረን። ከም ትሪእዋ ኣለኹም እውን እዛ ልሞተት ሓንቲ ምስኡ ልሓደረት ተሓኒቓ እያ ሞይታ እናተባህለ እዩ። እስቲ ንቐጽል። ምክንያቱም ከሱ በላይ እኮ ነው። አሁን የፕሬዚዳንቱ እህት ማለት ምን ትያለሽ? ከሱ ምን ገንዘብ ይጎድላታል? ልትፈልግ አትችልም። እንደውም እሷ ልትሰጠው ትችላለች። ትችላለች። ያ፣ በጣም ባለሀብት፣ የባለሀብት ሴቶች፣ ሚሊዮነሮች። እንደውም አንድ ፎቶ ነበረ፣ ባልሳሳት ሰባት ስምንት ወይ በርካታ ሴቶች ናቸው በዙሪያዎቹ እንደዚህ የስብሰባ ፎቶዎች ምናምን የሚነሳው የለም? የሚመስል ነገር፣ አዎ። አዎ። ከነሱ ሲቆጠር ግማሾቹ ያህል ከዛ ሰው ጋር ተኝተዋል። ተኝተዋል፣ ግንኙነት ነበራቸው። ከምኡ እውን ሃም ስብሰባ ነገር ልእከበው ድንኤዎ ኣጓላት ገለ ሃም ስብሰባ ተኣኪብኻ ፎቶ ተላዒሎም ሲ ካብኦም ሲ ዳርጋ ፍርቀን ሲ ምስአን ሲ ሓዚሩ እዩ ትቁፀር ተሎ ትብለና ኣላ። ሴቶች ላይ እምነት በማጣታቸው ወንዶች፣ ከዛ 100,000 ተበትነዋል ነው አይደል ያልኩሽ? ከ100,000 በላይ ደግሞ ሌሎች ወንዶች ትዳር ውስጥ ያሉ ሰዎች ትዳራቸውን መፍታት እንደሚፈልጉ ተናግረዋል። አዎ፣ ሲንግል። አዎ፣ በደንብ፣ በደንብ። ምክንያቱም በጣም፣ አንቺ 400 ሰው ማለት በጣም ከባድ ነው። ዳርጋ ብዙሓት ዝኾኑ እዚ ቪድዮ እዚ ምስ ረኣይዎ እዚ ሓዳሮም ፈቲሖም እዮም ማለትና እያ። ቁጥሩ በአመት ቁጥር ልክ እንኳን አይመጣም አይደለ? 365 ቀናት ናቸው ያሉት በአመት ውስጥ። 400 ሴት ማለት ከባድ ነው። 400 ሴት ማለት ቪዲዮ የተገኘ ነው እንጂ ይህ ሰውዬ ከበርካታ ሌሎች ሴቶች ጋር ተኝቷል። ሚስቱ እጅግ በጣም ነው የምታምረው። ስድስት ልጆች ወልዳለታለች። እንግዲህ ብጣዕሚ ለሕዝነካ ትሪእዎ ኣለኹም። ኣብ ዓመት እኳ ሲ ሓንቲ ተልና ሲ 165 ወይ ድማ 166 እዩ ዓመት። ዋ፣ ኣነ እኮ ገሪምኒ እኒኦ። ኣብ ዓመት ክልተ ድላ ገበረ ነይሩ ማለት እዩ። በስመ ኣብ፣ ከቢድ እዩ፣ ከቢድ። ብጣዕሚ ለሕዝነካ። እና ሃምዚ ሃምሌት ትለይ ትገብራ ተመራፂ ይኸውን። ሓዳርክን ፅንዓት ይኹን ኣጓላት። እና ዕንዱ እውን ብዚ ኢና ትማል ነበረ ቅትለት ዝኾነ መብርሂ እውን እዩ ስትሪና። ሰብ እያ እኮ እዚኣ። ብሰለስተ ስላሴ ዝተፈጥረት ሰብ ከማኻ። እቲ ልዑል ትንፋስ እግዚኣብሔር ገረዳካ ትንፋስ ከምዛ ንስኻ ትዛረበላ ከምዛ ንስኻ ክነብር ኢልካ ትሓስባ ንክትነብር ኢሉ እኳ እግዚኣብሔር ፈጢርዋ። ንምንታይ ኢኻ ዘይተንብራ? ንምንታይ ሰላም ዘይትህባ? ሓዊት ጓል ኣንስተይቲ እኮ ጨካን እያ። ጨካን እኮ እያ። እንታይ ኾንክን፣ እንታይ ኾንክን ዘን ሕጂ ትውለዳ ዘለኽን ሕማቓት? ትገብርዮ ከለኺ መጀመርታ ክትገብርኦ ከለኽን እተን እንዳፈለጥክን ትገብርኦ ክነግረክን። ምስ ገበርክኖ ኣይትጣዕሳ። ፈቲኽን ዲኺ እንጆይ ጌርኪ 5 ደቂቕ 10 ደቂቕ ተዘርጊሑ ይዘርጋሕ። እተን ከይፈተኽን ከይፈለጥክን ዝተገበረኸ who cares? እግዚኣብሔር ፍትሒ የውፅእ እዩ። ተሓቢኡ ዝቐድሓኪ ተሓቢኡ ዝገበሮ ኪድ ዘርግሓዮ፣ ኣብ ኣደባባይ ዘርግሓዮ፣ ኣብ ሙሉእ ዓለም ዘርግሓዮ። So who cares? Who cares? ኩሉ ሰብ ሽዑ ምስ ዘርግሖ ንሱ ኩሉ ሰብ ይፎቕ ድብሎ ነቲ ሰብ ዝዘርግሖ ንዓኺ ኣይኮነን። ንዓኺ እንተበለኪ ኸዓ ክልተ እዝኒ ክብጡጥ ጌርኪ ወቲፍኪ ህይወትኪ ትቕፅል እቲ ተሓኒቕኪ ትሞቲ ደኣ መን ክተጉሂ ተሓኒቕኪ ትሞቲ። በብሓደ ኩልኽን ተወዲእኽን ሎሚ መርዓኽን ተመሪዓኽን ጽበ ዕልል ክንጽበ ዕልል ትጽበ እምበር እንታይ ትመስላስ ናብ ጉድጓድ። ኣነ ናይ ብሓቂ ጉሄ፣ ናይ ብሓቂ በቃ ብጣዕሚ ጉሄ። ውይ እዛ ጽብቕቲ ጓል ትስዕስዓላ ኢልካ ርእይ ተበልካስ rest in peace, rest in heaven። በቃ ንብዓት። ብጣዕሚ ለሕዝነካ በቃ። እና ዋላ ቪድዮ ክን ሕማቕ ነገር ገይርክን ባዕልክን ተተቓሪፅክን ለ ተኣምናሉ ትኾንክን ሕደግኦ ናብ ሰብ ነገር ከይትግደሳ ሓዊኡ ሓዊኡ ተቐሪፅክን እንደገና ምንም ነገር ሲ ጡጥ ጌርክን ዋላ ውፃ ደገኽን ዋላ ይዘርጋሕ ንኡ እዩ ሰብ ፎእ ዝብሎ እና ህይወትክን ተትድሕና ወይ ድማ ህይወትክን ተትቕፅላ ይሓይሽ። እና ናሎማዓንቲ ቪድዮና እዚ ይመስል ነይሩ። ቀጻሊ ብኻሊእ እስካብ ንራኸብ እንደገና ሰብስክራይብ እና ላይክ ምግባር ከይትርስዑ ኢኹም። ኣብ ኮሜንት እንደገና ለጉደርክዎ ወይ ድማ ተጋግኽዎ እና ጽቡቕ ነገር ኢለ ኣብኡ ኣቲኹም ክትጽሕፉለይ ትኽእሉ ኢኹም። ሰብስክራይብ እና ላይክ ምግባር ከይትርስዑ። ይመችኹም።